ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራውያን ተቐዳደምቲ ብሽክለታ ኣባል ማሌዥያዊት ጋንታ ትሬንጋኖ ፖሊጎን ቲም መትከል ኢዮብን ኣባል ኢጣልያዊት ክለብ ባርዲያኒ CSF ፋይዛነ ቻምፒዮን ኣፍሪቃ ሄኖክ ሙሉብርሃንን ሓሙስ 5 ጥቅምቲ ኣብ ዝተፈላለዩ ውድድራት ክጽመዱ እዮም። ቻምፒዮን ኣፍሪቃ ሄኖክ ሙሉብርሃን ኣብቲ ኣብ ሃገረ ጥልያን መበል 107 ግዜኡ ኣብ ሃገረ ጥልያን ዝካየድ ግራን ፒዮሜንተ ዝተሰምየ ማሕበር ቅድድም ብሽክለታ ዓለም UCI ናይ ሓደ ነጥቢ መለክዒ ዘለዎ ውድድር ክጽመድ እዩ። ኩለን ክለባት ዛጊት ኣብዛ ናይ ሓደ መዓልቲ ውድድር ዘሳትፎም ተቐዳደምቲ ብወግዒ ስም ዝርዝር እንተዘይገለጻ፣ ከም ቤልጅማዊ ዎንት ቫን ኣርት፣ ስዊዘርላንዳዊ ማርክ ሂርሺ፣ ስጳኛዊ ሚኬል ላንዳ፣ ኢጣልያዊ ፊሊፖ ጋና፣ ኣሜሪካዊ ማቴዮ ጆርጊንሰን፣ ኮሎምቢያዊ ሳንቲያጎ ቡትራጎ፣ ስጳኛዊ ኣሌክስ ኣራምቡሩ፣ ኒውዚላንዳዊ ኮርቢን ስትሮንግ፣ ቤልጅማዊ ማክሲም ቫንጌልስ፣ ኣውስትራልያዊ ሚካኤል ማቴውስ፣ ስጳኛውያን ኢቫን ጋርሺያን ኦየር ላዝካኖን፣ ጀርመናዊ ጆርጅ ዝመርመንን ዝኣመሰሉ ተቐዳደምቲ ክሳተፉ እዮም። ኣባል ማሌዥያዊት ጋንታ ትሬንጋኖ ፖሊጎን ቲም መትከል ኢዮቡን ሓሙስ 5 ጥቅምቲ ኣብ ውድድር ተጸሚዱ ዝውዕል ኤርትራዊ ተቐዳዳማይ እዩ። መትከል ኢዮብ ካብ ሓሙስ ጀሚሩ ንሓሙሽተ መድረኻት ዝኸይድን ኣብ የእንጋዲቱ ሃገር ቻይና ንመበል 15 ግዜኡን ዝካየድ ዘሎ ዙር ሃይናን ክሳተፍ እዩ። ኣብዚ ውድድር ኣውስትራልያዊ ጆርጅ ጃክሰን፣ እስራኤላዊ ኢታሚር ኢንሆርን፣ ሆላንዳዊ ጂሮን ሜጀርስ፣ ጀርመናዊ ሉካስ ካርንስቴንሰን፣ ኢራናዊ ሳዒድ ሳፋርዛደን ዝኣመሰሉ ዓበይቲ ተቐዳደምቲ ክሳተፉ እዮም። በዚ ኣጋጣሚ ቻነል ሲኔማ ሰመረ ንሄኖክ ሙሉብርሃንን መትከል ኢዮብን ኣብ ውድድራቶም ጽቡቕ ዕድል ትምነየሎም። ዓለምና ካብ ዝረኣየቶምን ካብ ዘፍረየቶምን ናይ ሽኳ ተቐዳደምቲ ኣብ ቅድሚት ዝስራዕ ኣባል ካዛክስታናዊት ጋንታ ኣስታና እንግሊዛዊ ማርክ ካቨንዲሽ ድሕሪ ምዝዛም ናይዚ ሒዝናዮ ዘለና ዓመተ ስፖርት ካብ ኮረሻ ብሽክለታ ጠቕሊሉ ክፋኖ ምዃኑ ገሊጹ ነይሩ። እዚ ዜና ድማ ኣብ እዋኑ ነቶም ኣብ ዝሓለፉ ዓመታት ንካቨንዲሽ እናተዓዘቡ ዝመጹ ኣፍቀርቲ ቅድድም ብሽክለታ ኣብ እዋኑ ሕማቕ ከም ዝሰምዖም ዝዝከር እዩ። ይኹን እምበር ካቨንዲሽ ምስ ጋንቱ ኣስታና ድሕሪ ዘካየዶ ጽዑቕ ዘተ ንተወሳኺ ሓደ ዓመት ምስታ ጋንታ ክቕጽል ኣብ ስምምዕ በጺሑ ኣሎ። ኣብ ሻምናይ መድረኽ ዙር ፈረንሳ ብዘጋጠመ መውደቕቲ ጠቕሊሉ ካብቲ ዓውዲ ከይሰናበት ተሰጊኡ ዝነበረ ካቨንዲሽ፣ ማናጀር ክለብ ኣስታና ኣሌክሳንደር ቪኖኩሮቭ ክለቦም ነቲ ወዲ 38 ዓመት ተቐዳዳማይ ንተወሳኺ ሓደ ዓመት ምስኣ ከተቐጽሎ ፍቓደኛ ምዃና ገሊጹ ነይሩ። ኣብዚ እዋን ናብ ሙሉእ ልምምድ ተመሊሱ ዝርከብ ካቨንዲሽ ምስ ክለቡ ብምዃን ኣብቲ ዝመጽእ 8 ጥቅምቲ ኣብ ዙር ቱርኪ ምስ ዝሳተፋ ኣባላት ጋንታ ኣስታና ስሙ ተረቑሑ ኣሎ። ማርክ ካቨንዲሽ ቅድሚ ካብ ኮረሻ ብሽክለታ ምውራዱ ነቲ ምስ ቤልጅማዊ ኤዲ መርክስ ብማዕረ 34 ናይ መድረኽ ዓወታት ቱር ድ ፍራንስ ሒዝዎ ዝርከብ ክብረ ወሰን ናይ ብሕቱ ገይሩ ካብቲ ዓውዲ ክእለ ከም ዝደሊ ይሕበር። ካቨንዲሽ ኣብዚ ናይ ሎሚ ዓመት ዙር ፈረንሳ ሻውዓይ መድረኽ ኤርትራዊ ቢንያም ግርማይ ሳልሳይ ደረጃ ኣብ ዝሓዘላ መድረኽ ብያስፐር ፊሊፕሰን ተሳዒሩ ንስክለ ካብ ክብረ ወሰን ከም ዘምለጠ ኣይረሳዕን። ማርክ ካቨንዲሽ ኣብ ኣስታና ምጽንሑ ነቲ ዝቕጽል ዓመት ናብታ ጋንታ ዝጽንበር ኤርትራዊ ሄኖክ ሙሉብርሃን ጽቡቕ ነገር እዩ። ኣብ ቅጽበታዊ ውድድር ልዑል ዓቕሚ እናጥረየ ዝመጽእ ዘሎ ሄኖክ ሙሉብርሃን ካብዚ ምኩር እንግሊዛዊ ተቐዳዳማይ ሰፊሕ ተመክሮ ክቐስም ትጽቢት ይግበረሉ። ካቨንዲሽ ኣብ ደቡብ ኣፍሪቃዊት ጋንታ ኩቤካ እንከሎ ምስ ኤርትራውያን ተቐዳደምቲ ሰሪሑ ምንባሩ ዝዝከር እዩ። ንማንቸስተር ዩናይትድ ድሕሪ ኣሌክስ ፈርጉሰን ትንፋስ ክሰኹዓላ ነታ ጋንታ ናብ ዳግማይ ትንሳኤን ዝመርሓ እንኮ ኣሰልጣኒ ተባሂሉ ብወነንቲ ማንቸስተር ዩናይትድ ተኣሚኑሉ ዝሓለፈ ዓመት ናብታ ጋንታ ዝመጸ ሆላንዳዊ ኤሪክ ተን ሃግ ኣይሰሙን ኣይሳልስቲ ቀጻልነቱ ኣብታ ጋንታ ኣብ ሓደጋ እናወደቐ ክመጽእ ይረአ ኣሎ። ኣብዚ ዓመተ ስፖርት ኣብ መድረኽ ፕሪምየር ሊግ እንግሊዝ ካብ ዘካየዶም ሸውዓተ ግጥማት ትሽዓተ ነጥቢ ብምእካብ እታ ጋንታ ድሕሪ 34 ዓመታት ንፈለማ ግዜ ብሕማቕ ክትጅምር መሪሕዋ ዝርከብ ተን ሃግ ዛጊት ኣካይድዎም ካብ ዘሎ 10 ግጥማት ኣብ ሽዱሽተ ግጥማት ጥራዩ ክዕወት ክኢሉ ዘሎ። ማንቸስተር ዩናይትድ ብሰሉስ ኣብ መድረኽ ቻምፒዮንስ ሊግ ኤውሮጳ ብጋላታሰራይ ኣብ ኦልድ ትራፎርድ ምስዓራ ስዒቡ ድማ ኣብ ልዕሊ ቴን ሃግ ዝነበረ ጸቕጢ ልዕሊ ዝኾነ ግዜ በሪኹ ከም ዘሎ ይንገር። መርበብ ሓበሬታ ዘ ሳን ኣብ ናይ ረቡዕ ምሸት ሕታማ ብርክት ዝበሉ ንተን ሃግ ተኪኦም ኣብ ዝሓጸረ ግዜ መዝነት ምዕላም ማንቸስተር ክርከቡ ይኽእሉ እዮም ዝበለቶም ስም ኣሰልጠንቲ ረቑሓ ኣላ። ኣብ ብራይተን ድሕሪ ዝሰርሖ ብሉጽ ስራሕ ንቸልሲ ክዕለም ዝተረከበ እሞ ዕዉት ናይ ስራሕ ግዜ ከየሕለፈ ኣብ 7 ወርሑ ካብታ ጋንታ ዝተባረረ እንግሊዛዊ ግራሃም ፖተር ድማ እቲ ብቐረባ ንተንሃግ ተኪኡ መዝነት ምዕላም ማንቸስተር ዩናይትድ ናይ ምርካብ ተኽእሎ ዘለዎ ክትብል ገሊጻቶ። ካብ ግራሃም ፖተር ብተወሳኺ ኣሰልጣኒ ብራይተን ሮቤርቶ ዲዘርቢ፣ ፈረንሳዊ ዚነዲን ዚዳን፣ ኣሰልጣኒ ሃገራዊት ጋንታ እንግሊዝ ጋረዝ ሳውዝጌት፣ ጀርመናዊ ጁልያን ኔግልስመን፣ ናይ ቅድም ተጻዋታይ እታ ጋንታ ሚካኤል ካሪክን እውን ካብቶም ዩናይትድ መፍትሒ ሽግራ ክኾኑ ይኽእሉ እዮም ተባሂሉሎም እምነት ተገይሩሎም ዘለዉ ኣሰልጠንቲ እዮም። ካብ ዜናታት ተንሃግ ከይረሓቕና፣ ኣብ ዝሓለፉ መዓልትታት ሜሲ ዝበለጸ ተጻዋታይ ዓለምና እዩ ንኽብል ኣብ ባርሳ ይግደድ ነይረ ክብል ዝተሰምዐ ናይ ቅድም ኣባል ሃገራዊት ጋንታ ጋና ኬቨን ፕሪንስ ቦቴንግ፣ ተንሃግ ኣብ ልዕሊ ሮናልዶ ዝተኸተሎ ኣተሓሕዛ ቅቡል ከም ዘይነበረ ብምግላጽ፣ ማንቸስተር ዩናይትድ ኣብ ዝሓጸረ ግዜ ከተሰናብቶ ተማሕጺኑ። ቦቴንግ ኣብ መግለጺኡ፣ ሮናልዶ ኮኸብ ኣመዝጋቢ ሸቶ ናይታ ጋንታ እንከሎ እዩ ካብታ ጋንታ ኣልይዎ። ኣንጻር እቲ ዝበለጸ ተጻዋታይ ናይታ ጋንታ እዩ ገጢሙ። ከምኡ ክትገብር የብልካን፣ ዝግባእ ክብሪ ክትህቦ ዘለካ። ተጻዋታይ ክትኣልየሉ ትኽእል ብዙሕ መንገድታት እዩ ዘሎ። ተንሃግ ግን ነቲ ግጉይ ተጠቒሙ ክብል ገሊጹ። ቦቴንግ ወሲኹ፣ ከም ዝመስለኒ ተንሃግ ካብታ ጋንታ ክባረር ኣለዎ። ከም ዝሪኦ ዘለኹ ኣብታ ጋንታ ዝኾነ ጸዓት የለን። ዝኾነ ጸዓት እውን ይረኣየኒ የለን። ኣብ ልዕሊ ሮናልዶ ዝተኸተሎን መንገድን ካልእን ርኢኻ ከም ዝመስለኒ ንማንቸስተር ዩናይትድ ዝበቅዕ ኣሰልጣኒ ኣይኮነን ክብል ኬቨን ፕሪንስ ቦዋቴንግ ዘረብኡ ደምዲሙ። ሓለቓ ጋንታ ቸልሲ ሪስ ጄምስ ክለቡ ቸልሲ ኣንጻር ኣስቶን ቪላ ገጢማ 1-0 ኣብ ዝተረትዐትሉ ግጥም ኣብ ልዕሊ ማእከላይ ዳኛ ናይቲ ግጥም ዝነበረ ጃረድ ጊለስ ዘይግቡእ ቃላት ዝሓዘለ ዘለፋ ብምጥቃሙ ብዘይተጻወተሉ ግጥም ንሓደ ግጥም ክቕጻዕ ተበይኑሎ። መቕጻዕቲ ሓደ ጸወታ ጄምስ ክለቡ ቸልሲ ዝመጽእ ቀዳም ኣንጻር በርንለይ ኣብ እተካየደ ግጥም ተግባራዊ ክኸውን እዩ ተወሲኑ። ይኹን እምበር ጄምስ ኣጋጢሞ ካብ ዘሎ መጉዳእቲ ሙሉእ ብሙሉእ ሓውዩ ብዘይምህላው እዚ መቕጻዕቲ ትርጉም ኣይክህቦን እዩ። ካብቲ ዝተገመቶ ንላዕሊ ናብ ጸወታ ክምለስ ተቓሪቡ ዘሎ ዝውድ 23 ዓመት ተኸላኸላይ ድሕሪ ኣህጉራዊ ግጥማት ክለቡ ቸልሲ ኣብ ሜዳ ንኣርሰናል ዓዲማ ኣብ እተካየዶ ግጥም ክርከብ ከም ዝኽእል ግምታት ኣሎ። ፖርቱጋላዊ ኣጥቃዓይ ኣልነስር ክርስቲያኖ ሮናልዶ ብሉጽ ተጻዋታይ ወርሒ መስከረም ስዑዲ ፕሮ ሊግ ኮይኑ ተሸሊሙ። ብዘይካዚ ሮናልዶ ኣብ ወርሒ ነሓሰ እውን ነዚ ክብሪ በቒዕዎ ምንባሩ ዝዝከር እዩ። ኣልነስር ነዚ ሓድሽ ዓመተ ስፖርት ብድኹም ውጽኢት እኳ እንተፈለመቶ፣ ሮናልዶ ግን ብሉጽ ብቕዓት ኣብ ዘንጸባረቐሎም ሽዱሽተ ተኸታተልቲ ግጥማት ዓወት ሒዛ ክትወጽእ እያ በቒዓ። ኣብ ወርሒ መስከረም ጥራይ ሮናልዶ ብውልቁ ሓሙሽተ ሸቶ ከመዝግብ እንከሎ፣ ሰለስተ ናይ ሸቶ ዕድላት ድማ ፈጢሩ። ሮናልዶ ኣብ ወርሒ ነሓሰ ተመሳሳሊ ሽልማት ኣብ ዝተዓወተሉ ኣጋጣሚ እውን ሓሙሽተ ሸቶን ክልተ ቀረብን ድሕሪ ምብርካት እዩ። ሮናልዶ ኣብ ወርሒ ጥሪ ናብ ኣልነስር ድሕሪ ምጽንባሩ እውን ንብሉጽ ተጻዋታይ ወርሒ ለካቲት ዓቲርዋ እዩ። በዚ ድማ ሮናልዶ ኣብዚ ዓመት ኣብ ሰለስተ ኣጋጣሚታት ብሉጽ ተጻዋታይ ናይ ሓደ ወርሒ ሊግ ስዑድ ዓረብ ክኸውን በቒዑ ኣሎ። ኣብዚ ሓድሽ ዓመተ ስፖርት ሮናልዶ ኣብ ዝተሰለፈሎም ሸውዓተ ግጥማት 10 ሸቶ ብምምዝጋብ ብሉጽ ኣመዝጋቢ ሸቶ ናይቲ ሊግ ኮይኑ ይመርሕ ኣሎ። ክለቡ ኣልነስር ድማ ካብ ዘካየደቶም ሸሞንተ ግጥማት 18 ነጥቢ ብምሓዝ ኣብ ራብዓይ ተርታ ተሰሪዓ ኣላ። ንኔይማር ጁኒየር ኣብ ሕቑፋ የእትያ ዘላ ኣልሂላል ብ20 ነጥቢ ነቲ ሊግ ትመርሖ ዘላ ጋንታ እያ። ሮናልዶ ኣብ ስዑዲ ፕሮ ሊግ እግሩ ካብ ዘንብር ኣትሒዙ 23 ሸቶ ብምምዝጋብ ሸውዓተ ናይ ሸቶ ዕድላት ምፍጣር ኣብ 30 ሸቶ ክለቡ ብቐጥታን ብተዘዋዋርን ተሳቲፉ ኣሎ። ቅድሚ ግጥማት ሊግ ስዑድ ዓረብ ምጅማሮም ሮናልዶ ምስ ክለቡ ኣልነስር ብምዃን ናይ ፈለማ ዋንጭኡ ዓረብ ካፕ ብማልያታ ስዑዳዊት ጋንታ ዓቲሩ እዩ። ብዘይካዚ ሮናልዶ ኣብቲ ውድድር ሽዱሽተ ሸቶ ብምምዝጋብ ኮኸብ ኣመዝጋቢ ሸቶ ኮይኑ ከም ዝተሸለመ ኣይርሳዕን። ብዘይካዚ ምኻድ ሮናልዶ ናብ ስዑድ ዓረብ ንከም ካሪም ቤንዘማ፣ ኔይማር ጁኒየር፣ ንጎሎ ካንተ፣ ሩበን ነቨስ፣ ሪያድ ማህረዝን ዝኣመሰሉ ከዋኽብቲ ኩዕሶ እግሪ ዓለም ናብቲ ሊግ ክጽንበሩ ባብ ከም ዘርሓወሎም ዝፍለጥ እዩ። ዋንጫ ዓለም 2030 ኣብ ሰለስተ ክፍለ ዓለማት ዝርከቡ ሽዱሽተ ሃገራት ክካየድ ምዃኑ ማሕበር ኩዕሶ እግሪ ዓለም ፊፋ ኣፍሊጡ። በዚ መሰረት ኤውሮጳ፣ ኣፍሪቃን ደቡብ ኣሜሪካን እተን ሰለስተ ኣህጉራት ዋንጫ ዓለም ክካየደለን ተወሲነን ዘለዋ ኣህጉራት እየን። ስጳኛ፣ ፖርቱጋልን ሞሮኮን ቀንዲ የእንገድቲ እቲ ውድድር ክኾና እንከለዋ፣ መኽፈቲ ሰለስተ ግጥማት ድማ ኣብ ኡራጋይ፣ ኣርጀንቲናን ፓራጓይን ክካየድ እዩ። ፊፋ መኽፈቲ ግጥማት ዋንጫ ዓለም ኣብ ደቡብ ኣሜሪካ ክካየድ ዝወሰነ፣ ንዝኽሪ 100 ዓመት ምጅማር ናይቲ ውድድር ኣብ ሞንተቪድዮ ኡራጋይ ምኽንያት ብምግባር እዩ። እዚ ውሳነ ኣብቲ ዝቕጽል ዓመት ዝካየድ ጉባኤ ማሕበር ኩዕሶ እግሪ ዓለም ፊፋ ክጸድቕ ትጽቢት ይግበረሉ። ብዘይካዚ ፊፋ ኣብ 2024 ንዝካየድ ዋንጫ ዓለም ቀዳምነት ንሃገራት ኤስያን ኦሸንያን ቀዳምነት ክህብ ምዃኑ ኣዘኻኺሩ። ስዑድ ዓረብ ድማ ነቲ ኣብ 2024 ዝካየድ ውድድራት ዋንጫ ዓለም ከተእንግድ ትጽቢት ዝግበረላ ሃገር ኮይና ኣላ። ኣብ 1930 ኣብ ናይ ፈለማ ውድድራት ዋንጫ ዓለም የእንጋዲት ዝነበረት ኡራጋዊት ከተማ ሞንተቪድዮ ድማ ንመኽፈቲ ውድድራት ዋንጫ ዓለም 2030 ከተእንግድ ተመሪጻ ዘላ ደቡብ ኣሜሪካዊት ከተማ እያ። እዚ ንድፊ እንተጸዲቑ፣ ሞሮኮ ድሕሪ 2010 ንደቡብ ኣፍሪቃ ተኸቲላ ካልኣይቲ ኣፍሪቃዊት ሃገር ንዋንጫ ዓለም ዘእንገደት ሃገር ክትከውን እያ። ምስ ሞሮኮ ንዋንጫ ዓለም ክእንግዳ ተሓርየን ዘለዋ እታ ዛጊት ዋንጫ ዓለም የእንጊዳ ዘይትፈልጥ ፖርቱጋልን ኣብ 1982 ነቲ ውድድር የእንጊዳ ዝነበረት ስጳኛ እየን። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም፣